سلام تخطاتلتي ياز channel كمي كنيخون كمي تخونو سناي كتكون نيوترو من نيوتيو لو من رياز لنا لو من ريارستي أزيا قداسي تاخد كون أبزحات هزانات بفلاي دماب زمعبو العالم زرقي زدقاقم حماميو بزعق زيون زحطو تارستيو نسو دما حمام أوتيزم بلوو ويدما بحفشا هزانات أب هيوت أكتيف ويكا أب أوانوم بأوانو زدلي معباليتاتن ناي مزرابن ناي مكسقاسن ناي كالن كم تعدميهم كسقمو زي مخال زتنبه تسقمينا غنري تسقمزي بتدا ابز معبول عالم بفلاي بزح غزي زرو زلو قدم بزح زي فلا زنبريو ابز حجكن بزح غزي زرو زلو طنقناتون اكزاكتلي اب حبرتسبنا كنفلطو زي كعلنا زلنا ويدما اوتيزم كم زلو تهصانون قلطيفنا بوانو فليتنا تردينا زدلا حاجز كنقبرلو زي نخلولو درجانا زلنا in fact حكايم وكيلاتات اوتيزم اللو دقهم كلنا خلو امنا بسنباده بزح سب بزح ولادي مورال طوع كم زبل بزح غزي اغاطيمهم للونا سلازي ابزا فيديو زيا اوتيزم انتاي مسل قلعوت اوتيزم كلهم كله باغو بخمي كنستبل نخل انتاي ملكتات كنرئ نخل زرئي فيديونا كنري سلازي ولادي هاللغم هاي هاللغم بزي قدس إذا نقرزيا أستوعي لكم كسام مودات أخذ كتل وايدا اللي مغنياتو وين نفسهم وين خالوت كتحقزوا سلة تخولو إذا قام زدما أبزوحات والعزر رزلويو فليتنا أستوعي لنا انتغيدنا بوانو زدلي مردع نتنقلو كيدا هالنا مورالهم كي تنكفنا مورالهم كي تتنكفي بوانو زدلي كنكن كنقبرلهم ويكا زدلي حجز أمنداي كنقوين خلينا سلازي حمام اي ورد ويكا اي مصاناي نبلونينا كما صاناي خلي انتاي دا مسمصكا انتاي كتغبر تخل مجمريا كتفلط لك كتحمام انتاي تحمام انتاي صقماتو انتاي زغبر قال لما انت عينت حجز يليو بخمي كتحجزهم تخل تحمام اي غزوون تنقلعوت ويدما تحمام اتوم سدرا اي غزوون وريدوامي سلازي اتوم بمعاد ودهم كم زلوا قالهم كم زلوا نابلنا مستيبون نقبر زلنا دما حدرا ولادكا تعنا زي بلو خينو تتولدو تزعابيه مسقلا بهيوت نسيو تزعابيه صوراي بهيوت نسيو انت غيركا كتتبابع مورال كتب كتحجزي زقباكا بنصارو كنقبر زي يقبانا دما مفرادن مقشاشن ناي سبات زياون بزح غزي سلسمعكوا بسنك ناي دقوم صقمات كاف سبات كنصلو زقدد ولد خم زلو مخنياتو نتوم قلعهم سلازدولولو نتوم ولدهم سلندهل سلازي اذا رسيزيا ننوح كسر حاز دل زنبركم عالتا زي خلت زنبرتيا لو ما خلالا حضراهم بليز نزا فيديو لايك ابوانا بكالت كتبصح كسام مودات هاد ما سمعوها one of the most important حبريتا كترخبو تخولو دون كوين يسمعني بزعب ازار استمور تدليهم دما مودات عبرونا كنباكم من حبريتا بزح فيديوهات كتصال كال فيديوهاتون دلينا كحجز زغل كنقبر كنفتنينا سناي مكتتال كساب مودات تخطتلوا نافت حبريتا وزكم ليتس جو قداماي هاند فلابينج ويدما اعداوم اصف زرقح كبلوو انكلو كمت ابت فيديو زله قلعه اعداوم اصف زرقح مبال ننوح عوان ويكا نبزح غزا كغبرو انكلو حدا ناي اوتيزم ملكت كخون يخاليو ازيد ندحدا مس اوتيزم حمام زي تححازا كوينو اب 3 عامتهم ويدما اتقلعه 3 عامت انكملون كلو ايدكا كم زمبال يقدفويو اوتيزم نزلوم قلعت كنا كم رغاغعي ويدما كام نكخونو كم زبغبروم يقلص كالاي frequently walking on tippy toes بጫፍ እግሮም ምዃን እንተብዝሑ بጫፍ እግሮም ምኻድን ጠጠው ምባልን ብተደጋጋሚ እንከርዩን ከለው ሓደ ናይ ኦቲዝም ምልክት ክኸውን ከም ዝኽእል ይግለጽ እዚ መብዛሕትኦም ቆልዑት ዝገብርዎ ነገር እዩ
ናይ ኦቲዝም ምልክት እንድሕርዳኣ ኮይኑ ግን ድሕሪ 3 ዓመቶም እውን ብጫፍ እግሮም ምኻድ ኣየቋርጹን እዮም። ሳልሳይ repetitive head banging ብዝተደጋገመ ናይ ርእሶም ምስ ነገራት ምግጫው ጸባይ ዘለዎም ቆልዑት ሓደ ናይ ኦቲዝም ምልክት ምዃኑ ይግለጽ። እዚ እንከጋጥም እንከሎ ግና ነቲ ቆልዓ ኣትኩረቱ ናብ ካልእ ክኸውን ብምግባር ንባዕሎም ንከይጎድኡ ክንጥንቀቕ ኣለና። እዚ ምግባር ንኦቲዝም ዘለዎም ቆልዑት ከም መረጋግዒ መንገዲ ወይ ድማ calming method ከም ዝጥቀሙሉ ይግለጽ። ራብዓይ ኣብ ደገ ብንእሽተን ነገር ይኹርዩን ቶሎ ድማ ዘይምለሱን ክኾኑ ከለው consistent fussing or screaming in public places ሓደ ቆልዓ ዝደለዮ ነገር እንተሎ ዋላ ኣብ ደገ ወይ ድማ public place መብካዩን ምርባሹን ኣይቀርን እዩ። ኮይኑ ደኣ እቲ ዝደለዮ ነገር ክትህቦን ከለኻ ናብ ዝነበረው እዩ ዝምለስ ወይ ድማ ብኽያት ይሓድጎ እዩ። ኦቲዝም ዘለዎም ቆልዑት ግና ዋላ እቲ ዝደለይዎ ነገር ይወሃቦም መብካይን ወይ ድማ ስክሪምን ኣይሓድጉን እዮም። ከምዚ እንትትኾኑ እቲ ዝደልይዎ ነገር ክትህቦም ይምከር። እዚ ዓይነት ብኽያትን ረብሻን ንሰዓታት ክጸንሕ ከም ዝኽእል ድማ ይግለጽ። ሓምሻይ pouring a drink back and forth ፈሳሲ ነገር ካብ ሓደ መትሓዚ ናብ ካልእ መትሓዚ ምግልባጥ። እዚ ድማ ከምቲ ስካብ ሕጂ ክንብሎ ዝጸናሕና እቲ ጸባይ ብተደጋጋሚ ዝገብርዎ ነገር ክኸውን ከሎ ናይ ኦቲዝም ምልክት ምዃኑ ይግለጽ። እዚ ተግባር ካብ 10 ደቂቕ እስካብ ሰዓታት ዝጸንሐሉ እዋን ድማ ከም ዘሎ በዓል ሞያ ጥዕና ይዛረቡ። ሻድሻይ excessive biting or aggressiveness ኦቲዝም ዘለዎም ቆልዑት ካብ ካልኦት ፍልይ ዘብሎም ንባዕሎም ሙግዳእ ዝበሉ ጸባያት ዘርእዩ ምዃኖም እዩ። እዚኦም ንባዕሎም ክጎድኡን ከለው ካብ ካልኦት ሰባት ወይ ድማ ካብ ወለዶም ቀልጢፎም attention ስለ ዝረኽቡ እዩ። እዚ ጸባይ እዚ ብተደጋጋምን ኩሉ ግዜን ዘተግብርዎ እንድሕር ደኣ ኮይኑ ድማ ናይ ኦቲዝም ሓደ ምልክት እዩ። ሻብዓይ lack of response to avoid verbal command ቆልዑት ንወለዶም ስቕ ምባል ወይ ድማ ኢግኖር ምግባር ዝተለመደ ኮይኑ ከሎ ኦቲዝም ዘለዎም ቆልዑት ግና እንዳዛረብካዮም ከም ዘይሰምዑኻ ምዃን ኦቲዝም ዘለዎም ቆልዑት ወለዶም ካብ መጀመርታ ናይ ምስማዕ ጸገም ከም ዘለዎም ከም ዝመስሎም እዮም ዝገልጹ። እዚኦም ቆልዑት ካብ ዘርእዎም ምልክታት ሓደ ኣብ ናይ ባዕሎም ዓለም ወይ ድማ ካብ ምስኦም ዘሎ ሰብ ተግባርን ስራሕትን ወፃእን ምዃን እዩ። ኦቲዝም ዘለዎም ቆልዑት ብዙሕ ድምፂ ኣብ ከባቢኦም ዘሎ ኩሉ ድምፂ ስለ ዝሰምዑ ፈሊኻ ንምድማጽ ይጽገሙ ስለ ዝኾኑ እዩ። ሻምናይ avoid eye contact እቲ ዝተለመደ ወይ ድማ ብጣዕሚ ዝፍለጥ ምልክት ናይ ኦቲዝም ሓደ ናይ ሰብ ዓይኒ ምርኣይ ዘይምድላይ እዩ። ንሰባት ዓይኒ ንዓይኒ ምርኣይ ይኸብዶም እዩ። እዚ እቲ ሓደ ቀንዲ ምልክት ኦቲዝም እዩ። ምክንያቱ ካብ ኩሎም ዋላ እኳ ዝተፈላለየ ይኹን ኦቲዝም ዘለዎም ሰባት ከም ዘሕምሞም ወይ ድማ painful እዩ ብምባል ድማ ይገልጽዎ። ታሽዓይ lack of speech and communication ምንጋር እንትኸብዶምን ምስ ሰባት ድማ ዝረዳድእሉ ቋንቋ እንትስእኑን ናይ ኦቲዝም ምልክት ምዃኑ ክትፈልጡ ይግባእ። ደቅኹም ኣብ ክንደየናይ ዕድመ ክንደየናይ ዝኣክል ዘረባን ቃላትን ክፈልጡ ኣለዎም ዝብል ጀነራል ሩል ሓደ ወለዲ ክፈልጦ ዘለዎ ነገር እዩ።
እንድሕር ደኣ ኣብ 3 ዓመቶም ቆልዑት ገና ሓደ ቃላት ጥራይ ዝዛረቡ ኮይኖም ከምኡውን ኣብ 4-5 ድማ ሙሉእ ሓሳብ እንዳገጣጠሙ ምጥቃም ዝኸብዶም እንድሕር ደኣ ኮይኑ ንነዊሕ እዋን ድማ ሓደ ቃል ወይ ድማ ሓረግ እንዳደጋገሙ ዝዛረቡ እንተኮይኖም ሓደ ምልክት ናይ ኦቲዝም ምዃኑ ይንገር። እቲ 10 ናይ መወዳእታን ምልክት ድማ problems with food, textures and colors. ኦቲዝም ዘለዎም ቆልዑት ምስ ናይ ምግቢ ቴክስቸር ሕብርን ጸገም ዘልዕሉ እንተኮይኖም እዩ። ኦቲዝም ዘለዎም ቆልዑት ንኣብነት ናይ ርግኦ ቴክስቸር ወይ ድማ ሓፊስ ምዃኑ ኣይፈትውዎን። ናይ ምግብታት ሕብሪ ዘጽልኦም እንተኮይኑ ወይ ድማ ሓደ ምግቢ ምስ ካልእ ምግቢ እንትተሓዋወስ ወይ ድማ እንትነኻኻእ ዘናድዶምን ዘጽልኦምን እንተኮይኑ ሓደ ምልክት ናይ ኦቲዝም እዩ። ሓደ ኦቲዝም ዘለዎም ቆልዑት እቶም ሕዚ ዘርዘርናዮም ምንም ዘይመስሎም ኮይኑ ግና ናይ ክዳውንቲ ቴክስቸርን ሕብርን ድማ ልክዕ ከምቲ ናይ ምግቢ ዘማርሮምን ዘማርጹን እውን ዝኾኑ ኣለዉ እዮም። እዚኦም ዓይነት ምግብታት ዋላኳ ጠዕሚዮም እንከለው እንድሕር ሂብካዮም ብምንም መንገዲ ኣይበልዕዎምን እዮም። ነቲ ክዳን እውን ብተመሳሳሊ መንገዲ። እሽምበኣር ተኸታተልትና ቅድሚ እቲ ቪድዮ ምውዳእና እቶም ሎማዓንቲ ዘርዘርናዮም 10 ምልክታት ኣብ ቆልዑት ብተደጋጋምን ኩሉ ግዜ ወይ ድማ ኮንሲስተንትሊ ክንሪኦም እንከለና ከጨንቁና ዝግብኡ ነገራት ምዃኖም ክንገልጽ ንፈቱ። ሓደ ግዜ ሓደ ሰሙን ነቶም ምልክታት ዘርእዩ ደቅና ግና ኦቲዝም ኣለዎ ማለት ከም ዘይኾነ ድማ ክንገልጽ ንፈቱ። እዚ ድሕሪ ምባል እንድሕር ደኣ ደቅኹም ወይ ድማ ኣብ ከባቢኹም ዘለው ቆልዑት ኦቲዝም ክህልዎም ዝኽእል እዩ ትብሉ እንድሕር ደኣ ኮይንኩም ቀልጢፎም ናብ ናይ ሕክምና በዓል ሞያ ንክኸዱ ክትገብሩ ይግባእ። ቀልጢፎም እንድሕር ደኣ እቲ ዝግባእ ትሪትመንት ረኺቦም ኮይኖም ነቲ ኣብ ከባቢኦም ዘሎ ሕብረተሰብ ናይ ምልማድን ምስ ሰባት ተረዳዲእኻ ናይ ምንባርን ዕድሎም እንዳዓበየ እዩ ዝኸይድ። እምበኣርከስ ተኸታተልትና ሎማዓንቲ ሒዝናልኩም ዝመጻእና ትሕዝቶ በዚ ወዲእና ኣለና። ቀጻሊ መምህርትን ሃነጽትን ዝበልናዮም ዛዕባታት ሒዝናልኩም ክንመጺና። ነታ ናይ ሎማዓንቲ ቪድዮ ንኻልእ ክትሕግዝ ስለትኽእል ሼር ምግባር ከይትርስዑ ኢኹም። ስለምድማጽኩም ይቐኒለይ። Thank you for watching.